ምናልባት ኣብ ዝተፈላለየ ኣጋጣሚታት ንጽባቐ ዘወዳድራ መጽሔታት፣ ቴሌቪዥናት፣ ሬድዮታት ኣለዋ። ውልቀ ሰባት እውን ኣለዉ፣ ማሕበራዊ መራኸብታት እውን ኣለዉ። ንዓኽን ንመረብን፣ ንሳሮን በረኸትን ንመረብ እስቲፋኖስን ኣወዳዲሮምወን ኣብ ሓደ ኣጋጣሚ ሓደ ውጽኢት ከኣ ሂቦም ነይሮም። በጺሐኪ ድዩ በጺሐኪ ምናልባት ኣይፈልጥን። ግን ቅድሚ እቲ መልሲ ምንጋረይ ኣነ፣ ንስኺ ዶ ትጽብቒ ወይስ መረብ እስቲፋኖስ? መረብ። ተሰኪፍኪ ዲኺ? ና፣ ኣይተሰከፍኩን። ንሳ ትጽብቕ። ብኸመይ ደኣ? ብመልክዕ ድዩ? እወ፣ መልክዕ እንድዩ። እወ፣ ብመልክዕ ጽብቕቲ እያ። ካብተን ጽቡቓት ናይ ኤርትራ ተዋሳኢት ንሳ እያ። ንስኺ ኸ ጽብቕቲ ኣይኮንክን? ነብሰይ ክንእድ። ነብሰይ ከይንእድ ግደፈኒ። ንሕጂ ነብስኺ ከይትንእዲ ዲኺ ከምኡ ትብሊ ዘለኺ? እዚ እኮ ምውድዳር እዩ። ኖ፣ ጽብቕቲ እያ። መጽሔታት እየ ዝብለኪ ዘለኹ። ኖ። ኣወዳዲሮም እኮ ሓደ መልሲ ይበል ኣለዉ ንሳቶም። እወ፣ ኣነ እውን መረብ ጽቡቕ ምበልኩ። ኣነ ጽቡቕ ኣይትብልን? ኣይብልን እየ። እንኳዕ። እወ። ኣብ ምንታይ ትበልጸኪ ደኣ ጓለይ? ኣብ ኩሉ ጽብቕቲ እያ። እሞ ኣብ ምንታይ ትበልጸኪ? ንመረብ ዘለዋ ንዓኺ ዘይብልኪ እንታይ ኣሎ? ሓደ እንዲ ተፈጥሮ ነቕርብለን። ንዓ ዘለዋ ንዓይ ኣለኒ። እወ እሞ? ግን ኣብቲ ጽባቐ ከምቲ ሕብሪ ቆርበትና ኣብቲ ጽባቐና ከዓ በበይኑ እዩ። ንሳ ትጽብቕ ኮይኑ ይረኣየኒ ኣነ ካባይ። እምባ። እወ። ምናልባት እተን መጽሔታት ኣብ ዘወዳደርኦ ግን ሳሮን በረኸት ዝያዳ መረብ እስቲፋኖስ ጽብቕ ኢለን ኣውፂኤን ነይረን። ነዚኦም ከ ናቶም ዓይኒ ማለት እዩ፣ ብናቶም ዓይኒ። ተስፋ ገብር መረብ ነዚ ቃለ መሕተት እዚ ትከታተሎ ትህሉ። ስለ ንሳ እውን ናታ መልሲ ኣለዋ እዩ። ይኽእል እዩ። ንስኺ ግን ኢድኪ ሂብኪ ኢኺ። በቃ፣ እወ። መረብ ትጽብቕ። ጽቡቕ። ሕልምኺ እንታይ ነይሩ ሳሮን? እንታይ ክትኮኒ ትሓስቢ ነይርኪ? ምክንያቱ ሓንቲ እንታይ ኢልክኒ ነይርኪ? እዛ ተዋስኦስ ኣብ ገዛ እያ መጺኣትኒ እምበር ኣነ ኣይከድክዋን ኢልክኒ ነይርኪ። እንታይ ደኣ ትሓልሚ ነይርኪ? ኣነ እንታይ ፍቶኒ ነይሩ መሲልካ? ኣነ ደራፊት ክኸውን ብጣዕሚ እየ ዝፈቱ ነይረ። ግን ኣይተኻእለን። ተዋሳኢት ኮይነ፣ ተዋሳኢት እውን ኣይዘለቕኩን። ሕልምኺ ደራፊት? ኩሉ ሓደ እዩ። እወ፣ እምበር ሕልመይ ደራፊት ምዃን ነይሩ። ጽቡቕ። እሞ ብዘይ ቀልዓለም ሕቶ ኣላትኒ። እንታይ? ብዘይ ቀልዓለም። ኧረ። ትፈትውያ ናይ ትግርኛ ደርፊ ንገርኒ። ንጽል ደርፊ ትፈትውያ ናይ ትግርኛ? ደብዳቤኺ ክትጽበ። ደብዳቤኺ? ክትጽበ። ክትጽበ ናይ መን እዩ? ናይ ተስፋይ መንገሻ። ንሳ እያ ትፈትውያ? ብጣዕሚ። እስከ ድረፍለይ ሳሮን። ተኸታተልቲ ዓቢ ኢንተርቴይንመንት ከዓ ሕልምኺ ደራፊት ንምዃን እንተ ደኣ ነይሩ ኮይኑ፣ ሽንግርዋ በይነይ ኣለኹ ማለት እየ ባዕለይ። እንኳዕ ተዋሳኢት ኮንኪ ወይ ክብለኪ እየ፣ ወይ ከዓ ብኻባ ደራፊት ኮይንኪ ደርፊ እተው ክብለኪ እየ ማለት እዩ። እቲ ሚዛን ናባይ ተዋሂበ ኣለኹ። እስከ ድረፍለይ፣ እታ ትፈትውያ ደርፊ። እዋ፣ ድምፂ ደኣ ምህሎኒ ኢልካ? ፈትኒ፣ ምፍታን እዩ። ተዋስኦ ገዛኺ እያ መፅያትኪ። ደርፊ ካብ ስቱድዮ እያ መፅያትኪ ክትኮን ትኽእል እያ። መፅያትኪ ክትኮን ትኽእል እያ። እዋ። እንተ ተትሕዝኒ ተትፈልጣ ነይረ እኮ፣ ምሳኺ ዋላ ገለ ምሓገዝኩ ነይረ። ኣጀምርኒ እሞ ትሕዝኒ ኸዓ ኣጆኺ። ከምዚ ደብዳቤ ክጽበይ ኣብ ሰሙን ኣብ ሰሙን፣ ኣነስ ብፍቕርኺ ፈጺመ ቀሰንኩ። ናቐለካ ኣስቲያ ንላዕሊ። ደራፊኣ ከይቅየመኒ። ንኺድ ንሕና። ይሓልፍ ድየ? ደሓን፣ ካልኣይ እሞ ድገም እስከ፣ እዋ። ምናልባት እስከ ድገምያ እሞ። እዋ፣ ኣይደግማን እየ። ኣብቲ ምውጻእ እኮ ቁሩብ ደሓን እዩ ክመስሊ፣ ግን ኣብቲ ኣብ ገለ ምፍራስ ይረኣየኪ ስለ ዘሎ፣ ምናልባት እስከ ድገምያ፣ ካልኣይ ዕድል ክህበኪ እየ። ደሓን እየ። ኣብ ስቱድዮ፣ ካልኣይ ዕድል ኣብ ስቱድዮ ከይደ ከመዓራሪ እየ። ሕራይ፣ ተስፋይ መንገሻ መቸም ኣይቅየመክን። እወ፣ የመን የብሉን። እታ ትፈትውያ ደርፊ ናቱ እሳ እያ። ግርም። እዛ ዝሓተኪ ሕቶ ካብ ተኸታተልቲ ወይ ከዓ ካብ ደገፍቲ ናትኪ ዝመፀትኒ ሕቶ እያ። ኦኬ። ሳሮን ኣብ ከተማ ብዙሕ ኣይትረአን እያ። ርኢናያ እውን ኣይንፈልጥን ዝብሉ ሰባት ኣለዉ እሞ ኣበይ ዲኺ ተሕልፍዮ ግዜኺ? ሓቆም እዮም። እዛ ሕቶ እዚኣ ዝበዝሕ ሰብ እዩ ዝሓተኒ። ዋላ ካብ ደገ መፂኦም ሲ ስኢናኪ ከይድና፣ ኣበይ ዲኺ ትርከቢ፣ ኣበይ ቦታ ዲኺ ትኣትዊ ይብሉኒ እዮም። ኣነ ዝበዝሕ ግዜ ማሕበራዊ ህይወት ምስ ፋሚሊ እየ ደሕልፎ። ማሕበራዊ ህይወት እየ ዝፈቱ። ዝበዝሕ ግዜ ኣብ ገዛ እየ ደሕልፎ። ኣብ ገዛ እያ ተሕልፍዮ? ወይ ከዓ ኣብ ምውሳእ ኣለኺ? ወይ ኣብ ምውሳእ ኣለኹ፣ ኣብ ምውሳእ ተዘይለኹ ኣብ ገዛ ኣለኹ። ኣብ ገዛ ኣለኺ። ፅቡቕ። ኣፍቃሪ ዶ ኮይንኪ ክትሰርሒ ባህ ይብለኪ ወይስ ተፈቃሪት ኮይንኪ? እዚ እውን ናይ ተዓዘብቲ ሕቶታት ኢለ ሓተኪ ዘለኹ። ኣፍቃሪት። ኣፍቃሪት ኮይንኪ? ኣፍቃሪት ኮይነ ክዋሳእ ይመርፅ ካብ ተፈቃሪት። ክልቲኡ ይፈትዎ እንድየ። ኣፍቃሪ፣ እዚ ኣፍቃሪት ኮይነ ኣይፈትዎ፣ ተፈቃሪት ኮንካ ምውሳእ ደሓን እዩ። ካብቲ ዝሰርሖ ሲ እቲ ዝፀልኦ ምውሳእ እሱ እዩ። ግን ካብኡ ክሓይሽ ክሓይሽ ኣፍቃሪት ክኸውን ሓይሽኒ። ኣፍቃሪት ምልማን ባህ ይብለኪ ማለት ድዩ? እወ፣ ክልምን ሓይሽ ካብ ክልመን። እምባ። ከምኡ ሕሸኒ ንዓይ። ሕጂ ኣፍቃሪት ኮይንኪ ክትዋስኢ ባህ ከም ዝብለኪ ገሊጽክለይ ኣለኺ እሞ፣ ምስታ ናይ ዓንቶይ ገጸ ባህሪ ግን በበይነን ኢና፣ ሓቀይ? እቲኣ ኢኺ ዝያዳ ትፈትውያ? እወ፣ ብጣዕሚ። ውጽእ ዝበለ እወ፣ ኢኺ ደስ ዝብለኪ። ባህርያት ውጽእ ዝበለ። ድሓር ሕቶ ኣለና ብዛዕባ እዘን ክልተ ነገራት። ኣዘክርኒ። ሳሮን ተዋሳኢት እንተዘይትኸውን ነይራ፣ እንታይ ምኾነት ነይራ? ደራፊት ክትኸውን ኣይትኽእልን እያ፣ በዛ ትፈትንኩ ከም ዝኾነ። ኣትሪፈኪ። ተሪፈ። ተሪፈ። ተዋሳኢት እንተዘይትኾኒ ነይርኪ፣ እንታይ ምኾንኪ ነይርኪ? ኣብ ካልእ ስራሕ ናይ ዓለም ዝተዋፈርኩ ይብል ኣነ። እንታይ ዓይነት? ኣብ ቢዝነስ። ሸቐጥ? እዋ። ድኳን ገለ ማለት ድዩ? ድኳን፣ የስ። ብኸመይ ደኣ? ድኳን ኣለኩም ድዩ? ኖ፣ እንታይ ይፈቱ እየ ድኳን ጌርካ ገለ ምስራሕ። ይፈቱ ማለት እየ፣ ግን ኣብኡ ምስ ዘወልኩ እየ ዝብል። ናብኡ ማለት ነይርኪ? እዋ። እንታይ ዓይነት መግብን መስተን ትፈትዊ ሳሮን? ልስሉስ መስተ ማለት ድዩ? ዝኾነ ዓይነት መስተ ክኸውን ይኽእል እዩ። ዋላ ኣልኮላዊ መስተ እውን ክኸውን ይኽእል እዩ። ትፈትውዮ ዓይነት መስተ እንታይ እዩ? ስፕራይት። ኣልኮላዊ ስፕራይት ከ? ይፈቱ። ኣልኮላዊ ከዓ ቮድካ። ቮድካ ደስ ዝብለኪ። ካብ ትፈትውዮ ዓይነት መግብታት ከ? ፓስታ። ፓስታ። ቮድካ ደኣ ክንደይ ትበጽሒ? ሓንቲ። ኣቃጢንካ። ኣቃጢንካ ሓንቲ። ምናልባት ቮድካ ፈቱ እየ ስለ ዝበልክኒ ሲ፣ ዝያዳ ቮድካ ትሰቲ ዝስምዕ ከይከውን ኢለ። ሓንቲ ኣቃጢንካ ትሰቲ። መስተ ብዙሕ ኣይሰቲን እየ። ኣይሰትን እየ። ጽቡቕ። ትፈትውዮ ጠባይ ከ ብህይወትኪ እንታይ እዩ? ዝፈትዎ ጠባይ ደኣ ምስ ሰብ ፍቕሪ። ባእሲ ይፈቱን እየ። ፍቕሪ እየ ዝፈቱ ምስ ሰብ በቃ። ፈቃር። በቃ፣ እወ። ኣብ ፊልም ምስ ኣብ ትሰርሕሉ እዋን ምስቲ መዋስእትኺ ምሳኺ ዝሰርሕ ብፍላይ ከኣ ናይ ፍቕሪ እንተ ደኣ ኮይኑ እሞ ከኣ ፈቃር ኮይነ ክሰርሕ እየ ባህ ዝብለኒ ኣፍቃሪት ኣነ ከፍቅር ኢልክኒ ኣለኺ። ስለዚ እንተ ደኣ ከምኡ ባህ ዝብለኪ ኮይኑስ ምስቲ መሳርሕትኺ ፍቕሪ ወይ ሃነይነይታ? ስጋብ እታ ስራሕ ትውዳእ እኮ ኣፍቃሪየይ ማለት እዩ። ኣብ ርእሰይ እዚ ከም ኣፍቃሪየይ እዩ ዘሎ። ኣብታ ስራሕ ምስ ተወደአት ኸዓ መመንገዲ ኸዓ። እዚ ከይፈልጥን ፍቕርን ሃነይነይታን ገለ። እንዴ፣ ብዙሕ ኸዓ ናይ ፍቕሪ ኣይሰራሕኩን ካልእ። ፈቃር ገለ ኮይንኪ ኣይሰራሕኩን። ኣይሰራሕኩን ብዙሕ። እዚ ኣይፈልጦን እዩ። እቲ ሃነይነይታ ገለስ ኣይፈለጥኩን ኣለኹ ሳዲ። ስለዚ እዚ ከይፈልጥ እዩ ማለት እዩ። እስከ ሳሮን፣ ከምቲ ዓንቶይ ዝበልክኒ፣ ፈቃር ኮይነ፣ ለማኒት፣ በቃ ንፍቕሪ እንዳለመንኩ ኮይነ ክሰርሕ ባህ ይብለኒ ኢልክኒ ነይርኪ። ካብ ሰባት ብዝረኸብክዎ ሓበሬታ እውን ቀልጢፍኪ ኢኺ ንሓደ ገጸ ባህሪ ትመስልዮ፣ ቀልጢፍኪ ተጽንዕዮ። ኣንቶይና ሓቢርክኒ ነይርኪ። 90 ፔጅ ኣብ ውሽጢ ሓደ መዓልቲ ዘጽናዕኩሉ ግዜ ነይሩ። ስለዚ ቃላት ናይ ፍቕሪ ኣይጠፍኣክን እዩ፣ ብዙሕ ኢኺ ትፈልጢ። ነዊሕ ግዜ ኢና ኮፍ ኢልና ኣዕሊልና ዘለና ኣብዛ ቦታ እሞ፣ ኣነ ኸኣ ንበዓልቲ ቤተይሲ ልምን ኣቢለ እየ ተመርዕየያ። ልብን ልምን ልምን ኣቢለ እየ ወኒነያ። ተለሚነ ኣይፈልጥን እየ። ስለዚ ዋላ ተዋስኦ ክንለምንኒ። እስከ ግን ሓደ ገጸ ባህሪ ከመይ ጌርኪ ክትልምኒ? እስከ ኣፍቃሪት ኩኒ እሞ፣ ኣነ ኸኣ እቲ ኣፍቂርክዮ ዘለኺ ወዲ ክኸውን እየ። እስከ። ብዘይ ኣፍቃርን ብዘይ ዳይሬክተርን ብዘይ ድርሰትን እሞ ፈጺመ መጻ ኣይክእልን እየ። ንዓይ ክትብሊ። እዋ፣ ከመይ? ንዓይ ክትብሊ ካብ ትፈልጢ እስኪ ሓደ ገጸ ባህሪ ርእይኒ። ከመይ? ኣልሜና ዳይሬክተር ተትህሉ ድርሰቱ ሒዙ ጠጠው ዶ ትብል? ካብ ትፈልጢ እወ። ኣብ ሓደ ድራማ እንዶ እትውኒ በጃኺ። ኣብ ገለ ዘይፍቀድ ስራሕ ድራማ እሞ እትውኒ። ፈጺሙ ይመጸለይ ይገባል። እምባ። ብእውነት። ደሓን። ሓደ መዓልቲ ንሕተት ንኸውን፣ ንፍቀር ንኸውን። ኣይተርፍን ንኸውን። እዋ፣ ጨካን እየ። ጨካን እየ በጃኺ። ኣብ ግዜ ድራማ ኪኖቲ ተውፅኦ ዘረባ ወይ እቲ ትገብሮ ዲያሎግ፣ ኣካላዊ ምንቅስቓስ እውን ትገብር ኢኻ። ከተንፀባርቖም ዘለካ ዘይዲያሎጋዊ ዝኾኑ ነገራት እውን ኣለዉ። ንኣብነት ሰሓቕ፣ ብኽያት፣ ገለ የድሊ እዚ። ብኸመይ ይመጽእ እዚ? ምናልባት ገርመ ተዋስኦ እዩ፣ ሓቂ ኣይኮነን። ክትስሕቕ ኣለካ። ብኸመይ ሰሓቕ ከተምጽኦ ኣለካ? ክትበኪ ከ ኣለካ ድብክ እንተ ደኣ ኮይኑ፣ ብኸመይ ትብኪ? እንታይ እቲ ሜላታት ኢኺ ትጥቀሚ ሳሮን ነዚ ክትለብስዮ? ኣነ ከ፣ ዋላ ሓንቲ ሜላ ኣይጥቀምን እየ። ዝደኽመሉ ነገርሲ የብለይ። ክስሕቕ ተኾይነ እታ ካራክተር ክስሕቕ እየ፣ ክበኪ ተኾይነ ከዓ ክበኪ እየ። ኣብ ርእሰይ ኣሎ እዚ ግድን። ዝሰሓቕ ተኾይኑስ ግድን እየ ክስሕቕ። ብኽያ ተኾይነ ከዓ ምብካያ። እንዴ፣ ተዋሳኣይ ተባሂሉ ከዓ ኩሉ ነገር ዘማልአ ክኸውን ኣለዎ። ግበሮ ተተባሂልካስ ተዋሳኣይስ ዘይንስኻ ምምሳል ስለ ዝኾነስ ክትመስል ጥራይ እዩ ዘለካ። ብኽያትን ሰሓቕን ክመጽኣኪ ይኽእል እዩ። እወ። እሞ ኣርእይና በሊ። እንታይ? መጀመርያ ሰሓቕ እሞ ኣርእይና። ሰሓቕ። ሰሓቕ፣ ሰሓቕ እንዲ ኣለኹ። እዚኣ ናይ ብሓቂ ሰሓቕ እንድያ? ሰሓቕ። እዚኣ ናይ ብሓቂ ሰሓቕ እያ። ንተዋስኦ ኢልኪ ትገብርዮ ሰሓቕ ከመይ እዩ ዝመስል? እስከ ሰሓቕና እስከ ሳሮን ሓንሳእ ንገለ ደቓይቕ እስከ ሰሓቒ። ከመይ ዓይነት ሰሓቕ ይስሕቕ? እዚኣስ ርኢናያ ሰሓቕ፣ ጽቡቕ። ብእውነት? ጽቡቕ ይበል። እስከ ብኸይኸ? ብኸያ ደኣ። እስከ ኣርእይና ሓንሳእ። ክፍትን እየ። ኣብዚ ንላዕሊ ሰኣለካ። እንታይ ዘኪርኪ ሕጂ ነቢዕኺ? ኢለካ እንዲ ኣንተ ተዋሳኣይ ምምሳልሲ፣ ተዋሳኣይሲ ዘይንስኻ ምምሳል ማለት እዩ። እቲ ዘለካ ካራክተርሲ ክትመስሎ ኣለካ። እንተዘይመሲልካ ተዋሳኣይ ኣይኮንካን። Thank you. ዋላ ንዓይ ክተብክየኒ ደልየ። ክስሕቕ እኽእል እየ እሞ ክበኪ ግን ብጣዕሚ እየ ዝሽገር ነይረ። ክትበኽዪ ምስ ረኣኹኹስ ብኽያት ከኣ መጺእኒ ንዓይ። ክዋሳእ እኽእል እየ ማለት ድዩ? ትኽእል ኢኻ ማለት እዩ። ኩሉ ዝዛረብ ሰብ ድዋሳእ ኮይኑ ይስማዓና ኣነ። እምባ። እስከ ብኽያት ኣርኢኽና ሳሮን፣ ሰሓቕ እውን ኣርኢኽና። ኣንትወይ ኣይትተዓደል ኢልኒ። እስከ ኣፍቃሪት ኮይንክስ ኣነ ኸኣ ተፈቃሪ ክኸውን እሞ ንእሽተይ ገጸ ባህሪ እስከ ፈትኒ ኢለኪ ነይረ ኣቢኽኒ። ሕጂ ግን ኣይገድፈክን እየ። እስከ ሓንቲ ዝኾነት ሓሳብ ክህበኪ እየ። ዓቕሚ ናይ ምውሳእኪ ክግምግሞ ደልየ ኣለኹ፣ እንተ ናይ ሽንግርዋ ልክዕ ማለት እዩ። ክትዋስእለይ ከኣ ትፍትኒ ኢኺ። ስራሕ እስኺ ኣካያዲት ስራሕ ኢኺ ናይ ሓደ ቦታ። ሓላፊት ናይ ሓደ ቦታ ኣካያዲት ስራሕ ኢኺ። ጓል ኣንስተይቲ ኢኺ። ኣብ ትሕቴኺ ሓደ ወዲ ተባዕታይ ዝሰርሕ ኣሎ። ሰራሕተኛ ናትኪ እስኺ ክትእዝዝዮ ድላይኪ ክትብልዮ። እስከ ምስኡ ትገብርዮ ዲያሎግ ከመይ ይመስል? ኦኬ። ከተርእይኒ። ስማዕ እንዶ ንስኻ፣ ኣነ እኮ ኣብዚ ክትሰርሕ እየ ኣምፂኤካ። ትፈልጥ፣ እዚ ስራሕ እዚ ብኣኻ ኮፍ፣ ከማኻ ኮፍ ኢለ ኣይኮንኩን ኣምፂኤዮ። ሲሚንቶ እንዳማተይ ፋሕፊሐ ኣምፂኤዮ። ትሰርሕ ስራሕ፣ ኣይትሰርሕን ከዓ እዚኣ ጌርካ ትወፅእ፣ ሕራይ? ሳሮንስ እንኳዕ ናይ ብሓቂ ሓላፊት እያ ይትኮኒ። ውይ፣ ብሓቂ በል፣ ማዕረ ክንደይ። ኣዝዩ ኣሰንቢድክኒ ጸኒሕኺ። ተካብደለይ ድሓኒ። ተዋስኦ እዩ። ኣይኮንኩ። ኣብ መጀመርያ ከም ዝሓተትኩ ሳሮን፣ ተድንቕዮም ዳይሬክተራት፣ ክትሰርሕዮም ደሊ ዳይሬክተራት ጠቒስክለይ ጸኒሕኺ። ኣብ ገለገለ እዋናት ሓደ ዳይሬክተር ምናልባት ነቲ ቀንዲ ንዓኺ መዋስእትኺ ገዲፉ ካልእ መዋስኢ ንዓኺ ዘዋስኣኪ ሰብ ይቕርበልኪ። እሞ እቲ ዝቕርበልኪ ሰብ ከኣ ከምቲ ልክዕቲ ናይ ብሓቂ ምሳኺ ክዋሳእ ዘለዎ ሰብ ዘይኮነልኪ ወይ ይጎድለኪ፣ ይትሕተኪ፣ የፍርሰኪ፣ ከምኡ ዝብል ርእይቶታት ናይ ዝተፈላለያ ተዋሰእቲ ወይ ተዋስኦ ኣሎ። እስከ ከመይ ኣብዚ ዘለኪ ርእይቶ እንታይ ዝመስል? የጋጥመኪ ዶ ንዓኺ ከምኡ? እንተጋጢምኪ እንታይ ዓይነት ሜላ ትጥቀሚ? ትበኣሲ ዶ? እንታይ ትገብሪ እስከ? ብዙሕ ግዜ የጋጥመካ እዩ ከምኡ። እቲ ካራክተር ንዕኡ ዘይበቅዕ ከሎ፣ እንተ ብዕርክነት ድዩ፣ እንተ ክመስል ኢሉ የምጽኦ እዩ። ኣብ ክልተ ስራሕ ከምኡ ኣጋጢመናኒ ኣለዋ። ኣብታ ሓንቲ ስራሕ መጀመርታ ብኣግኡ ከሎ ፈጺሙ ኣይበቅዕን እዩ ነታ ካራክተር። እዝስ ተዝቕየርስ ከመይ ይመስለካ ገለ ኢለዮ። እቲ ዳይሬክተር እውን ቁሩብ ሰጒምና ስለ ዝነበርና ስለ ዝረኣዮ ብኣግኡ ከሎ ቀይርዎ። ኣብታ ሓንቲ ግን ተኸታታሊት ኮይና ነዊሕ ከይዱ ኣነ ጥራይ ደይኮንኩ ወላ እቶም ኩሎም መሳርሕተይ እቲ ካራክተር ብጣዕሚ እዩ ኣፍሪስዎ። ፈጺሙ ክዋሳእ ዓቕሚ ዘይብሉ ሰብ እዩ ነይሩ። ክጃረሉ ኢለ ደይኮንኩስ ናይ ብሓቂ ዓቕሚ ኣይነበሮን። ክእለ ኣለዎ ኢልና ኣነ ደይኮንኩ ኩሎም መሳርሕተይ ወላ እቲ ሽዑ ካሜራማን ዝነበረ እዩ ተዛሪቡ። ግን ቁርተይ እንድዒ እንታይ ነይሩ፣ I don't know፣ ንዑ ከዓ ዝረኣዮ ነይሩ ግዲ ኮይኑ ኣይቀየሮን። ዳሕራይ ምስ ግዜ ምስ በዝሐ ከዓ ካብ ተዓዘብቲ ብዙሕ ዘረባ ተረኺቡ ከም መገሻ ድገሸ ገይሩ ኣውፂእዎ ኣልይዎ። ሕጂስ ብዙሕ ግዜ የጋጥም እዩ። ሕጂ ብከምዚ ምኽንያታት ተቐይረን ኣለዋ። እተን ካልኦት መሳርሕተይ ከዓ ወይ ስቕ ኢለን ዝሰርሓ ማለት እዩ፣ ወይ ከዓ ከምዚ ናተይ ምኽንያት ገይረን ከም ዝቕየር ገብራ ማለት እዩ። ግን እቲ ስራሕ ንፅባቐ ክኸውን እንተኮይኑ ግን እቲ ሓቂ ነጊርካ እቲ ወይ ስኻ ትወፅእ ንዕኡ ዝመስል ከምፀሉ ኣለዎ፣ ወይ ንዓኻ ዝመስል እቲ ካራክተር ትደለኻዮ ክመፅእ ክኽእል ኣለዎ፣ ነቲ ፅባቐ ስራሕ ተኮይኑ። ስለዚ ተራ መዋሳእትኻ ክሳብ ክንድኡ ፅልዋ ብጣዕሚ ኣገዳሲ እዩ። ናይ ብሓቂ እወ። ምክንያቱ ንፈርስ ኢና። ወላስ ኣብ ደሓን እንተሎ ንዓይሲ ከፍርሰኒ እዩ። ሕጂስ ሓዴናስ ክንእለይ ጥራይ ዘለና። ጽቡቕ። እስከ ዳይሬክተራት ኣብ መረጻ ተዋሰእቲ ዘለዎም ተራ ከመይ እዩ ዝመስለኪ? ዕግብቲ ዲኺ ብኡ? ተዋሰእቲ ክመርጹ ከለዉ ዝገብርዎ ንጥፈታት ወይ ከዓ ዝወስድዎ ውሳነታት ከመይ ክትዕዘብዮ? ሓደ ሓደ ዳይሬክተራት ብጣዕሚ ንፉዓት እዮም። እቲ ካራክተርስ ልክዕ ዝሃርም ነቲ ተዋሳኣይ እዮም ዘምጽኦ። ሓደ ሓደ ከዓ ሰኣን ኣፍልጦ ድዩ፣ ኣነ ሰኣን እንታይ እቲ ካራክተር ሃሲቦ፣ ግን ነቲ ተዋሳኣይ ወላ እዮም ዝሃሲቦ፣ ነቲ መሳርሕቱ። ከምኡ ኣሎ ዘጋጥም። ጽቡቕ። ሳሮን፣ ነዚ ቃለ መሕተት እዚ ኣብ ንዳለወሉ ዝነበርና እዋን፣ ስድራ ቤትኪ፣ ሓዳርኪ፣ መሳርሕትኺ ኣብ ፊልምን ኣብ ካልእ ካልእ ንጥፈታት ናይ ጥበብ መሳርሕትኺ፣ ናትኪ ኸኣ ደገፍቲ፣ ተዓዘብትን ብዙሓት ተወኪሰ ነይረ። ኣብ ልዕሌኺ ዘለዎም ዘይነጽፍ ኣድናቖት ከኣ ገሊጾምልኪ። የሕልፈልና መልእኽትና እውን ኢሎም። ንስኺ ነዞም ሰባት እዚኣቶም እንታይ ትብልዮም ወይ እንታይ ምስጋና ኢኺ ከተቕርቢ ትደልዪ መወዳእታ? ኣነ ነዞም ሰባት እዚኦም ብጣዕሚ እየ ደመስግኖም። ካብ ዘለኽዎ ንላዕሊ ሰሪሐ ኣብ ጽቡቕ ስራሓት ከቕርበሎም ከዓ ተስፋ እገብር። ኣብ ኩሉ ጉዕዞኺ ንዝሓገዙ ሰባት ተመስግንዮም እንተ ደኣ ትደልዪ እወ። ኣለኺ ኮይንኪ፣ ምናልባት ዕድል ክህበኪ። ኣረ፣ ነዚ ዕድል ዝሃብካኒ ብጣዕሚ ቀኒየለይ። መጀመርያ ንበዓል ቤተይ ሳሙኤል ተስፋይ ብጣዕሚ እየ ደመስግኖ። ካልኣይ ነቦይ በረኸት ምሕረተኣብ፣ ነደይ ኣልጋነሽ ተኽለ፣ ንሕዋተይ ኤደን፣ ሊድያ፣ ፌርዶስ፣ ኣሌክስ ብጣዕሚ ከመስግኖም እደሊ። ነዚ ኩሉ ከምዚ ኢለ ክመጽእ ዝገበረትኒ ሄለን መድሃኔ፣ እንድ ሜክኣፕ ያፌት ብጣዕሚ ከመስግኖም። እንደገና ከዓ ንዓኹም ኣብዚ ዘለኹም ከዓ ብጣዕሚ የመስግነኩም። ንሕና ብወገንና ሳሮን ንድሕሪ ነዊሕ ስለ ዝተራኸብና፣ ኣብ ዝተፈላለያ ናይ ዩቲዩብ ቻነላት ምስ ሳሮን፣ ካብቲ ድራማ ወጻኢ ምስ ዘላ ሳሮን፣ እታ ናይ ብሓቂ ሳሮን፣ እታ ትዋሳእ ሳሮን ዘይኮነ፣ እታ ናይ ብሓቂ ሳሮን ኣላልየና ዝብል ዝተፈላለየ ርእይቶታት መጺኡ። ምናልባት ብመሰረት እቲ ዝኣከብናዮ ሓበሬታ ከኣ እታ ናይ ብሓቂ ሳሮን ዘላለና ኮይኑ ይስምዓኒ። እዚ ቃለ መሕተት እዚ ካብቲ ድራማ ካብቲ ተዋስኦ ውጽእ ኢልና ዘይስሩዕ ሕቶታት ንሳሮን በረኸት ኢልና ኢና ኣዳሊናዮ። ንስኺ እውን ናብ RBL TV ኢንተርቴይመንት ምሳና ቃለ መሕተት ከተካይዲ ፍቓደኛ ብምዃንኪ ብሽም ተኸታተልቲ ናይዚ መደብ እዚ ብሽም ኩሎም ደገፍትኺ የመስግነኪ። ቀጻሊ እውን ክንራኸብ ምዃንና ተዘራሪብና ኣለና። ስለዚ ኣዝየ የመስግነኪ ሳሮን፣ የቐንየለይ። ጽቡቕ ዕድል ከኣ የምነየልኪ ኣብ ቀጻሊ ጉዕዞኺ። የቐንየለይ። የቐንየለይ ረሺ። ዝኸበርኩም ተኸታተልቲ RBL TV ኢንተርቴይመንት፣ ከምዚ ክትከታተልዎ ዝጸናሕኩም ምስ ስነ ጥበበኛ ሳሮን በረኸት ኢና ኣብ ዝተፈላለዩ ኣርእስታት ኣተኲርና ዕላል ከነካይድ ጸኒሕና። ስለ ምክትታልኩም፣ ስለ ምትብባዕኩም ኣዚና ነመስግን። ዝኾነ ርእይቶ፣ ሕቶ ምስ ዝህልወኩም ከኣ ከምቲ ልሙድ ብዘይ ስኽፍታ ክትገልጹልና ትኽእሉ ኢኹም። ኣዚና ነመስግን። ሰላም።